ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ፣ ድምጺ ውጹዓት ኤርትራውያን እዩ። ኣስመራ፣ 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 መምራሒ ኣፈካራ፣ ዘይትፈቱ ፈኸራ። ኣስመራ ዓደይ፣ ናይ ህዝባ ዕምባባ። ኣስመራ ዓደይ፣ ናይ ህዝባ ዕምባባ። ወይለይ ከተማኺ፣ ወይለይ ጎደናኺ፣ ኣየወ ከተማኺ፣ ኣየ ጎደናኺ። ኣስመራ ጽብቕቲ፣ ናይ ህዝባ መብራህቲ። ኣስመራ ጽብቕቲ፣ ናይ ህዝባ መብራህቲ። ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ሎሚ ቀዳም 29 መስከረም 2018 እዩ። ዘለዉና መደባት እምበኣር ኣቐዲመ ክሕብረኩም። ፈለማ ዜና ክንበብ እዩ። ብድሕሪ እዚ ሓደ ጽሑፍ ኣለና። ጣዕመ ዜማ እውን ኣካል ትሕዝቶና እዩ ክኸውን። ክቡራትን ክቡራንን ሰማዕትና ክሳብ ፍጻመ መደብና ምሳና ክትጸንሑ ብኽብሪ እናዓደምኩ ዜና እንሆ ናብኡ ከብለኩም። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ዋሕዚ ኤርትራውያን ሓተቲ ዕቑባ ናብ ኢትዮጵያ የሻቕል ከም ዘሎ ተገሊጹ። ዶባት ኤርትራን ኢትዮጵያን ኣብ 11 መስከረም ድሕሪ ምኽፋቱ፣ ልዕሊ 15,000 ኤርትራውያን ናብ ኢትዮጵያ ከም ዝሰገሩ ተሓቢሩ ኣሎ። ድሕነት ሲቪላውን ሰብኣውን ሓገዝ ኤውሮጳ ኣብ ኢትዮጵያ ንዝነጥፍ ትካላት ስደተኛታት ብምውካስ፣ ብ26 መስከረም ኣብ ዘውጽኦ ዕለታዊ ጸብጻብ፣ ካብዞም ካብ መፋርቕ ወርሒ መስከረም ናብ ኢትዮጵያ ዝሰገሩ ኣስታት 15,000 ኤርትራውያን፣ ገሊኦም ምስ ስድራ ቤታቶም ንምርኻብ፣ ገሊኦም ሃገር ንምብጻሕ ክኾኑ እንከለዉ፣ ብዙሓት ድማ ዕቑባ ንምሕታት ተሪፎም ኣለዉ። ላዕለዋይ ኮሚሽን ስደተኛታት ሕቡራት ሃገራት፣ UNHCR፣ ካብ ኢትዮጵያ ብዝሃቦ ሓበሬታ መሰረት፣ ዋሕዚ ኤርትራውያን ሓተቲ ዕቑባ ብኣስታት ኣርባዕተ ዕጽፊ ወሲኹ ኣሎ። ቅድሚ ምኽፋት ዶባት ኤርትራን ኢትዮጵያን፣ መዓልታዊ ብገምጋም 50 ኤርትራውያን ዕቑባ ንምሕታት ብዘይሕጋዊ መንገዲ ክሰግሩ እንከለዉ፣ ኣብዚ እዋን እዚ ግና እቲ ብዝሒ ናብ ልዕሊ 200 ዓሪጉ ኣሎ። ወኪል ስደተኛታትን ተመለስትን ኢትዮጵያ ከምኡ ድማ UNHCR ብዝህቦ ዘለዉ ትንበያ፣ ዋሕዚ ሓተቲ ዕቑባ ካብ ዘለዎ ክንህር ምዃኑ እዩ ዝግመት። እቲ ምኽንያት ድማ ኣብ ኤርትራ ኣብ ፖለቲካ፣ መሰል ደቂ ሰብን ቁጠባን ዝመጸ ዝኾነ ኣወንታዊ ለውጢ ስለ ዘየለ ምዃኑ ይግለጽ። ኣብ ኢትዮጵያ ዕቑባ ናይ ዝሓተቱ ብዝሒ ኤርትራውያን ልዕሊ 175,000 በጺሑ ከም ዘሎ ተሓቢሩ ኣሎ። ብዙሓት ካብዚኣቶም ከኣ ብዘይ ኣላዪ ዶብ ዝሰገሩ ትሕቲ ዕድመ ቆልዑ ይርከብዎም። ኣብ ኡጋንዳ ዳሜራ መስቀል ዘብዕሉ ዝነበሩ ኤርትራውያን ባርዕ ከም ዘጋጠሞም ተገሊጹ። ኣብ ኡጋንዳ ከተማ ካምፓላ ዝነብሩ ኤርትራውያን ብምኽንያት በዓል መስቀል ብ27 መስከረም ኣብ ዝወልዕዎ ዳሜራ ብዘጋጠመ ባርዕ ሓያሎ ሰባት ከም ዝቖሰሉ ምንጭታት ሬድዮ ኤረና ካብቲ ቦታ ሓቢሮም። ብዝሒ ናይቶም በቲ ባርዕ ዝተጎድኡ ኤርትራውያን ዘለዎ ኩነታትን ገና ኣይተነጸረን። እቲ ባርዕ ንዳሜራ ኣብ ልዕሊ ዝተተኽለ ኣዕጻው፣ ነዳዲ ንምንስናስ ዝተዳለወ ጀሪካናት ሓዊ ድሕሪ ምስሓቡ ከም ዘጋጠመ እዩ ዝግለጽ ዘሎ። ይኹን እምበር፣ ጠንቂ እቲ ባርዕ ኣብ ምጽራይ ይርከብ ኣሎ። ስዑዲ ዓረብ ምስ ኤርትራ ሓድሽ ምዕራፍ ክንከፍት ሓጊዛትና ኣላ ክብል ፕረዚደንት ጅቡቲ ገሊጹ። ስዑዲ ዓረብ ምስ ኤርትራ ሓድሽ ምዕራፍ ክንከፍት ሓጊዛትና ኣላ ክብል ፕረዚደንት ጅቡቲ እስማኤል ዑመር ጊለ ገሊጹ። ንሱ ምስ ሻርቅ ኣልወሰጥ ኣብ ዝገበሮ ቃለ መጠይቕ፣ ዝምድና ምስ ኤርትራ ናብ ንቡር ንምምላስን ነቶም ዝጸንሑ ጉዳያት ንምፍታሕ ዕቱብ ተበግሶ ንምውሳድን ስዑዲ ዓረብ ኣገዳሲ ኣበርክቶ ከም ዝገበረት ሓቢሩ ኣሎ። ኣውሓሲ ስምምዕ ሰላም ኤርትራን ኢትዮጵያን ዝኾነ ንጉስ ሳልማን ቢን ዓብዱልዓዚዝ ኣል ስዑድ፣ እቲ ኣውራ መሰረት ናይቲ ኣብ መንጎ ክልቲአን ሃገራት ተበጺሑ ዘሎ ምርድዳእ ምዃኑ እውን ፕረዚደንት ፕረዚደንት ዑስማን ዑመር ጊለ ኣስሚሩሉ። ነቲ ብስዑዲ ዓረብ ዝቐረበ ጻውዒት ነባሪ ሰላምን ምውጋድ ግርጭታትን ዝደፍእ ስለ ዝኾነ ብዘይ ዝኾነ ተቃውሞ ከም ዝተቐበሎ ዝገለጸ ፕረዚደንት ጊለ ክሳብ መወዳእታ ክዕወት ዘለዎ ድሌት ገሊጹ ኣሎ። ኤርትራን ጅቡትን ኣብ ጉንበት 2008 ድሕሪ ዘካየዶ ግጭት ብመንጎኝነት ኣሚር ቀጠር ንምፍትሑ ን7 ዓመታት ዝተኻየደ ጻዕሪ ክዕወት ከም ዘይከኣለ ይዝከር። ኣብ መንጎ ቀጠርን ስዑዲ ዓረብን ድሕሪ ዝተፈጥረ ምትፍናን ኤርትራን ጅቡትን ምስ ስዑዲ ዓረብ ክውግና ብምውሳነን ቀጠር ነቲ ብመንጎኝነት ተሳልዮ ዝጸንሐት መስርሕ ሰላምን ዕርቅን ክልቲአን ሃገራት ዝሓለፈ ዓመት ከም ዘቋረጸቶ ኣይርሳዕን። ኣብ ኤርትራ ሓያሎ ኣብያተ ትምህርቲ ብሰንኪ ዋሕዲ መምሃራንን ስሩዕ ንጥፈታት ከም ዘይጀመራ ተገሊጹ። ኣብ ዝሓለፈ ቅንያት ኣብ ዝጀመረ ስሩዕ ናይ ምምሃርን ምስትምሃርን ንጥፈታት ኣካዳሚያዊ ዓመተ ትምህርቲ 2018-2019 ኣብ ዞባታት ደቡብ ዓንሰባን ባርካን ዝተመደቡ መምሃራንን ኣብ ቦታኦም ክርከቡ ብዘይምኽኣሎም ሓያሎ ኣብያተ ትምህርቲ ኣገልግሎታት ክጅምራ ከም ዘይከኣላ ምንጭታት ሬድዮ ኤረና ሓቢሮም። እዚ ከምዚ ዓይነት ምድንጓያት ዓመት መጸ ልሙድ ተርእዮ ኮይኑ ከም ዘሎ ዝሓበሩ እቶም ምንጭታት ኣውራ ጠንቂ ናይዚ ዋሕዚ ናብ ስደትን ብኢደ ወነንካ ካብ ስራሕ ናይ ምብኳርን ወይ ምኹብላል መምሃራን ምዃኑ ኣፍሊጦም። ሚኒስትሪ ትምህርቲ ነዚ ብሰንኪ ዋሕዚ ናብ ስደት ዓመታዊ ዘጋጥሞ ዘሎ ዋሕዲ መምሃራን ንምትካእ ካብ ሳዋ፣ ማይ ነፍሕን ካልኦት ትካላትን ዝተመደቡ ሓደስቲ ኣባላት ናብ ምምህርና ዘዋፍር እኳ እንተኾነ መብዛሕትኦም ብዘይ እኹል ብቕዓትን ፍቕሪ ሞያን መምሃራንን ዝዋፈሩ ብምዃኖም ነቲ ዓመታዊ ዝረአ ጸገማት ክፍታሕ ከም ዘይከኣለ ይግለጽ ኣሎ። ሚኒስትሪ ትምህርቲ ነዚ ብሰንኪ ዋሕዚ ናብ ስደት ዓመታዊ ዘጋጥሞ ዘሎ ዋሕዲ መምሃራን ንምትካእ ካብ ሳዋ፣ ማይ ነፍሕን ካልኦት ትካላትን ዝተመደቡ ሓደስቲ ኣባላት ናብ ምምህርና ዘዋፍር እኳ እንተኾነ መብዛሕትኦም ብዘይ እኹል ብቕዓት ፍቕሪ ሞያ መምሃራንን ዝዋፈሩ ብምዃኖም ነቲ ዓመታዊ ዝረአ ጸገማት ክፈትሕ ከም ዘይከኣለ ይግለጽ ኣሎ። ምስ ምኽፋት ዶባት ኤርትራን ኢትዮጵያን ሓያሎ መምሃራን ናብ ኢትዮጵያ ድሕሪ ምስጋሮም ዛጊት ክምለሱ ብዘይምኽኣሎም እቶም ነዚ ሓበሬታ ዝልእኹ ምንጭታት ይጠቕሱ። ኣብ ኤርትራ ብሰንኪ ዋሕዚ ናብ ስደት ብኸቢድ ካብ ዝተሃስዩ ጽላታት ትምህርትን ጥዕናን ኣብ ቅድሚት ከም ዝስራዕ ብተደጋጋሚ ክግለጽ ጸኒሑ እዩ። ቻይና ንኩባንያ ኔፍሰን ብ1.4 ቢልዮን ዶላር ወኒናቶ። ብመንግስቲ ቻይና ዝውነን ኩባንያ ዕደና ዚጂንግ ንኩባንያ ዕደና ኔፍሰን ብ1.4 ቢልዮን ዶላር ከም ዝዓደገቶም ፋይናንሽያል ታይምስ ኣፍሊጡ። ቻይና ነቲ ኣብ ኤርትራን ሰርቢያን ኣብ ዕደና ወርቅን ነሓስን ዝነጥፍ ዘሎ ናይ ካናዳ ኩባንያ ኣብ መጀመርያ ወርሒ መስከረም ከም ዝዓደገቶ እዩ ተሓቢሩ። ኣቐዲሙ ናይ ሽወደን ኩባንያ ሉደን ንኩባንያ ኔፍሰን ንምዕዳግ ዘቕረቦ መጠን ገንዘብ ብኔፍሰን ከም ተነጽገ ይዝከር። ኩባንያ ኔፍሰን ኣብ ቢሻ ኣብ ዘካይዶ ዘሎ ዕደና ወርቂ ብሃገራዊ ኣገልግሎት ተመዲቦም ዝመጹ ኤርትራውያን ብናጻ ኣብ ናይ ጉልበት ስራሕ ብምውፋሩ ኣብ ካናዳ ቤት ፍርዲ ኮሎምቢያ ክሲ ተመስሪትዎ ከም ዘሎ ይፍለጥ። ኣብ ኢትዮጵያ ዝሓለፈ ቅንያት ዝተገፈፉ ልዕሊ 1000 መናእሰያት ክፍትሑ ኣምነስቲ ኢንተርናሽናል ጸዊዑ። ኣብ ኢትዮጵያ ርእሰ ከተማ ኣዲስ ኣበባ ኣብ ዝሓለፈ ቅንያት ዝተገፈፉ ልዕሊ 1200 መናእሰያት ክፍትሑ ኣምነስቲ ኢንተርናሽናል ጸዊዑ ኣሎ። እቲ ኣህጉራዊ ትካል ንኮሚሽነር ፖሊስ ኣዲስ ኣበባ ብምጥቃስ ኣብ ዘቕረቦ ሓበሬታ ብድምር ኣስታት 3000 ሰባት እኳ እንተተኣስሩ እቶም 174 ክሲ ክምስረተሎም እንከሎ እቶም 1200 ድማ ጦላይ ናብ ዝተባህለ ወተሃደራዊ መዓስከር ተላኢኾም ኣብ ተሃድሶ ክጸንሑ እዮም። ኮሚሽነር ፖሊስ ከተማ ኣዲስ ኣበባ ኣብ ዝሃቦ መግለጺ በልማማ ግፋ መናእሰያት ተኻይዱ ንዝብል ሓበሬታ ግጉይ ምዃኑ ብምጥቃስ እቶም ዝተኣስሩ ኣብ ናዕብን ዕግርግርን ክዋፈሩ ዝጸንሑ ምዃኖም ገሊጹ። ይኹን እምበር እዞም ካብ ጎደናታት ዝተገፈፉ ዝተኣስሩ መብዛሕትኦም መናእሰያት ዝኾኑ ዜጋታት ኢትዮጵያ ዝኾነ ክሲ ከም ዘይተመስረተሎምን ፖሊስ ንምእሳሮም ዝተጠቕመሉ ኣገባብ ሕጋዊ መስርሕ ከም ዘይተኸተለን ዝተፈላለዩ ወገናት እታ ሃገር ይወቕሱ። መንግስቲ ኢትዮጵያ ኣብ ሃገሩ ንዲሞክራስን ሰናይ ምምሕዳርን ዝሕግዙ ናይ ለውጢ ተበግሶታት ይወስድ እኳ እንተሎ ሰላምን ጸጥታን ሓያሎ ክልላት እታ ሃገር ግና ከውሕስ ከም ዘይከኣለ ይግለጽ። ብሰንኩ ድማ ተደጋጋሚ ግጭታት፣ ናዕብን ቅትለትን ክፍጸም ይረአ ኣሎ። ኣብ ከሰላ ሓድሽ ተላባዒ ሕማም 11,000 ሰባት ኣጥቂዑ። ኣብ ሱዳን ዞባ ከሰላ ዝላባዕ ዘሎ ምስ ዓሶ ዝመሳሰል ሕማም ኣስታት 11,000 ሰባት ኣጥቂዑ ከም ዘሎ ምምሕዳር እቲ ዞባ ማግዙብ ኣብ ሙሳ ንሮይተርስ ኣብ ዝሃቦ ሓበሬታ ኣፍሊጡ። ንሱ በቲ ሕማም ናይ ዝተጠቕዑ ብዝሒ ሰባት ዛጊት 11,000 በጺሑ ከም ዘሎ እኳ እንተተመልከተ፣ በቲ ሕማም ናይ ዝሞቱ ሰባት ወግዓዊ ሓበሬታ ግና ከም ዘየሎ ገሊጹ። ይኹን እምበር፣ ዝተፈላለዩ ወገናት ካብ ከሰላ በቲ ሕማም ናይ ዝሞቱ ሰባት ልዕሊ 20 በጺሑ ከም ዘሎ እዮም ዝጠቕሱ። ሚኒስትሪ ጥዕና ሱዳን ናብቲ ዞባ ህጹጽ ሓገዝ ከም ዝለኣኸ ዝሓበረ ኣፈኛ ምምሕዳር ዞባ ከሰላ፣ እቲ ሕማም ብልዑል ናህሪ ይላባዕ ከም ምህላዉ፣ እቲ ሓገዝ እኹል ከም ዘይኮነ ኣብሪሁ። ኣብ ዝሓለፈ ወርሒ ኣብቲ ዞባ ድሕሪ ዝወረደ ሓያል ዝናብ ከም ዝሰዓበ ዝግለጽ ዘሎ ሕማም ቺኩንጉንያ ይላባዕ ከም ዘሎ ወከልቲ ዞባ ከሰላ እኳ እንተተገለጹ፣ ውድብ ጥዕና ዓለም ወግዓዊ መግለጺ ኣይሃበሉን። ሕማም ቺኩንጉንያ ብቫይረስ ዝስዕብ ኮይኑ ብጣንጡ ከም ዝመሓላለፍ እዩ ዝግለጽ። ሕማም ቺኩንጉንያ ብቫይረስ ዝስዕብ ኮይኑ ብጣንጡ ከም ዝመሓላለፍ እዩ ዝግለጽ። እቲ ልዑል ረስንን ቃንዛን ኣመላግቦታት ዝኣመሳሰሉ ምልክታት ዘለዎ ሕማም ብዝቐልጠፈ ሞት ዘየስዕብ እኳ እንተኾነ፣ ህጹጽ ሕክምና እንተዘይረኺቡ ኣብ ውሽጢ ሰሙናት ክሳብ ወርሒ ኣብ ዘሎ ግዜ ከቢድ ስንክልና ከም ዘስዕብ ክኢላታት ይገልጹ። ብዝቐልጠፈ ሞት ዘየስዕብ እኳ እንተኾነ፣ ህጹጽ ሕክምና እንተዘይረኺቡ ኣብ ውሽጢ ሰሙናት ክሳብ ኣዋርሕ ኣብ ዘሎ ግዜ ከቢድ ስንክልና ከም ዘስዕብ ክኢላታት ይገልጹ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ ዝመስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። ይኣኽለና ሎምስ ዓዲ ጓና ስደት፣ ይኣኽለና ሎምስ ሓወይ ሞት ወዲ ሞት። ይኣኽለና ኸርተት ኣባይና ኸርትቶ፣ ንጣራነፍ እሞ፣ ንጣራነፍ እሞ፣ ንኺድ ዓድነቶ። ሓሶት ከም ፖለቲካዊ ስነ ሓሳብ ዝወሰደ ስርዓት፣ ንመራሕቶም ከም መላእኽቲ ዝቖጽሩ ደገፍቲ። ደቂ ሰባት ብምዕሩይ መንገዲ ክጓዓዙ፣ ድሕረትን ድኽነትን ስዒሮም፣ ኣወንታዊ ስነ ምግባርን ማሕበራዊ ፍትሕን ኣንጊሶም፣ ጸላዊ ኣወንታዊ ሸቶታት ከመዝግቡ እንተ ደኣ ኮይኖም፣ ካብ ህጻንነቶም ብግቡእ ክተሓዙን ክእለዩን ከም ዘለዎም ምሁራት ማሕበራዊ ስነ ፍልጠት ይምህሩ። ዝበዝሕ ሰብ እውን ብሓሳብ ደረጃ ይሰማማዓሉ። ውሑዳት ከኣ ግቡእ ትኹረት ይህብዎ፣ ይደኽሙሉን ብምልኣት ይዕወቱሉን። ኣተዓባብያኻ ትሕትናን ኣወንታዊ ስነ ምግባርን መሰረት ዝገበረ እንተ ደኣ ኮይኑ፣ ውጽኢቱ ገዛእ ርእስኻ ሕጉስ፣ ኣብ ስድራ ቤትካን ሕብረተሰብካን ቅቡል፣ ንኻልኦት ከኣ ኣብነት ክትከውን ይሕግዘካ። በንጻሩ፣ ኣተዓባብያኻ ፍኑው ትነብረሉ ሕብረተሰብ ካብ ዝግዝኣሎም ኣወንታዊ ልምድታትን ባህልታትን ወጻኢ ምስ ዝኸውን ከኣ፣ ካብ ስሩዕ ኣነባብራ ፍጮ ከም ዝገብረካ ርዱእ እዩ። ማዕበያ ንሕማቕ ድዩ ንጽቡቕ ኣብ ህይወት ደቂ ሰባት ወሳኒ ግደ ኣለዎ። ዘይተባህለን ዘይተገብረን ከም ዝተባህለን ከም ዝተገብረን ኣምሲልካ ምዝራብ፣ ዘይትገብሮ ክገብሮ እየ ኢልካ መብጽዓ ምእታው፣ መን ከማይ ምባል፣ ንኻልኦት ሰባት ምንእኣስ፣ ምቁንጻብ፣ ኣብ ዝኾነ ሕብረተሰብ ከም ሕብረተሰብ ቅቡል ኣይኮነን። በብቋንቋኡ ኣገላልጽኡ ይፈላለ ክኸውን ይኽእል። ግን ኣብ ከምዚ ንዝነጥፍ ሰብ ሓሳዊ፣ ወረኛ፣ መናኸሲ፣ ጠላም፣ ከሓዲ፣ ብዱዕ፣ ተጀሃሪ፣ መእሰሪ ኣልቦ፣ ባዶ ወዘተ ዝብል ኣስማት እዩ ዝወሃቦ። ኣብቲ ዝተፈጠርናሉ፣ ተወሊድና ብባህሉን ስነ ምግባሩን ተኾስኪስና ዝዓበናሉ ኤርትራዊ ሕብረተሰብ፣ ሓሶት ዘይኮንናዮ ምምሳል፣ ዘይትገብሮ ቃል ምእታው፣ ምጅሃር ውጉዝ እዩ። ብኸምኡ ዝሕመዩ ሰባት ከኣ ፍንፉናትን ንጹላትን እዮም። ንኽብደት ዘለዎ ስራሕ ኣይሕጸዩን ኣይምረጹን፣ ምኽንያቱ እሙናትን ቅቡላትን ኣይኮኑን። ሓሳውን ስንቅን እናሓደረ ይፈኩስ። ካብ ነይሩኒ እንሀኒ፣ ረኣዩኒ ረኣዩኒ ዝብልሲ ሕብኡኒ ሕብኡኒ ማለቱ ኣይተርፍን። ብኣፍካ ጸፍ፣ ብእግርኻ ደርገፍ፣ ሓሶት ዝዘርአ ሓሶት ይዓጽድ ወዘተ ዝብሉን ካልኦትን ምስላታት ድማ ሕብረተሰብና ንሓሶትን ኣንነትን ክሳብ ክንደይ ከም ዝጽየፎን ከም ዝውገዞን ዝገልጽ እዩ። ኣብ ዓውደ ፖለቲካዊ ዲሞክራሲ ኸኣ ተመሳሳሊ መምዘኒታት ኢና ንረክብ። ሓደ ፖለቲካዊ ውድብ ካብ እንክምስረት ጀሚሩ እንተወሓደ ቅንዕና፣ ግሉጽነት፣ ተሓታትነት፣ ኣኽብሮት ንህዝብን ሕግን ከም ዘለዎ ብሓሳብ ጥራይ ዘይኮነ ብተግባር ከረጋግጽ ኣለዎ። ደረጃ ብደረጃ ኸኣ ፖለቲካዊ ኣንፈቱ ኣስተኻኺሉ ከነጽር ኣለዎ። ሓደ ፖለቲካዊ ውድብ ካብ ግዜ ናብ ግዜ ተመኩሮ እናደለበ ኸይዱ ቅንዕና፣ ግሉጽነት፣ ተሓታትነት፣ ኣኽብሮት ንህዝብን ምእዙዝነት ንሕግን ክህልዎን ዘይክህልዎን ግን ፖለቲካዊ ተፈጥሮ ማለት ባህሪ ወሳኒ እዩ። ባህሪኡን ድሕረ ባይትኡን ንኸምኡ ዝሕግዞ ፖለቲካዊ ኣተሃናንጻ ዝረኸበ ክኸውን ኣለዎ። ብሓሶት፣ ብኣንነት፣ ብኣጉል መብጽዓ፣ ብምትኹታኹ ጽልእን ኲናትን፣ ብንዕቀት ህዝብን ሕግን ፈሊሉ ዝዓበየ ፖለቲካዊ ውድብ፣ ዋላ ብወተሃደራውን ቁጠባውን መዳያት እንተዓበየ፣ መንግስታዊ ስልጣን እውን እንተሓዘ፣ ካብቲ ዘዕበዮ ፍጮ ፖለቲካዊ ባህልን ልምድን ወጻኢ ክኸውን ኣይክእልን። ኣብ መንገዲ ነቲ ዝዓበየሉን ምስ ደሙ ዝተወሃሃደን ናይ ሓሶት ጃህራ ስዒርናዮም፣ ረቲዕናዮም፣ ዶሮና ክገብር እየ፣ ክፈጥር እየ፣ ኣጉል መብጽዓን ንዕቀትን ህዝብን ጉሒፉ፣ ብህዝቢ ቅቡል ዝኾነ ኣገባብ ክኽተል ኣይሓስብን። ከምኡ ክኸውን እንተ ዝፍትን እውን ኣይክእሎን። ምኽንያቱ፣ እቲ ካብ ውልደቱ ጀሚሩ ተኾስኪስሉ ዝዓበየ ቀይድ በተኻዊ ኣተሓሳስባ ኣብ ኣእምሮኡ ገዛኢ ቦታ ሒዙ ስለ ዘሎ። ጉጅለ ህግደፍ ንጹር ፖለቲካዊ መትከል የብሉን። ውድብ ኮይኑ ንሃገራዊ ነጻነት እናተቓለሰ እንከሎ ኣትሒዙ ፖለቲካዊ መርገጺኡ ተገላቢጡ እዩ ነይሩ። ምስ ውድባት፣ ማሕበራትን መንግስታትን ዝገብሮ ዝነበረ ዝምድናታት ብፖለቲካዊ ስነ ሓሳብ፣ ብስትራቴጂ ዘይኮነ ብነገራዊ ረብሓታት እዩ ዝዕቅኑ ነይሩ። ንኣብነት፣ ናብ ሃገራት ኣዕራብ ክወፍር እንከሎ፣ እቲ ፍትሓዊ ሕቶ ህዝቢ ማእከሉ ዝገበረ ዝተነጸረ ፖለቲካዊ ርእይቶ ዘይኮነ፣ መጠምጠምያ ኣብ ርእሱ ገይሩ ኣማኒ ሃይማኖት ምስልምናን ሸኽን መሲሉ ይቐርብ ነይሩ። ናብ ሶቭየት ሕብረት ነበር ክገይሽ እንከሎ፣ ጥቕስታት ማርክሲዝም፣ ሌኒዝም ኣጽኒዑ ይኸይድ ነይሩ። ምስ ኣሜሪካውያን እንክራኸብ፣ ኣብቲ እዋን እቲ ንዝነበረ ምብራቓዊ ደንበ ብምኹናን፣ ንምዕራባዊ ደንበ ይምጉስን ይድግፍን ነይሩ። ኣብ ሃገራት ስካንዲኔቭያን እንክኣቱ ከኒሻ ንምምሳል ይፍትን ነይሩ። እዚ ኩሉ ገንዘባውን ዓይነታውን ሓገዛት ንምርካብ እዩ። ካብ ናይ ደገ ዑደቱ ናብ መደበሩ ንሳሕል ምስ ተመልሰ፣ ንካድራቱ ብኡ ኣቢሉ ናብ መሰረታቱ ዘመሓላልፎ ዝነበረ መልእኽቲ ግን፣ በንጻሩ ናይቲ ከም ሕብሪ ነፋሒቶ መርገጺታቱ እናተቐያየረ ብምድንጋር ዝነበሮ ዝምድና እዩ። እዚ ሓሶት እዩ። ሓደ ኣብነት ካብ ፖለቲካዊ መዕበይኡ ድማ እዩ። ምስ ጸላኢ ኣብ ዘካይዶ ዝነበረ ዘይወግዓዊ ምስጢራዊ ርክባትን ንኣባላቱ ዝህቦ ዝነበረ ሓበሬታ እውን ከምኡ ዝተፈብረኸ ሓሶት እዩ ነይሩ። ህዝቢ ኤርትራ ብሃረርታ ንዝጠልቦ ዝነበረ ሕቶ ምሕዝነታትን ስምረትን ምስ ውድባት ኣብ ምንታይ ተዛትዮምን ተሰማሚዖምን? ናብ ካድራቱ እንታይ መምርሒ የውርድ? ኣብ ህዝቢ ካብ ቦታ ናብ ቦታ ክሳብ እውን ካብ ዓዲ ናብ ዓዲ ዝተፈላለየ ሕድሕዱ ዝላተም መልእኽቲ ብምምሕልላፍ ግዝያዊ ፖለቲካዊ መኽሰባት ንምርካብ ይሰርሕ ምንባሩ ቀረባ ተዘክሮና እዩ። እዚ ፖለቲካዊ ሓሶት እዩ። ካብ ፖለቲካዊ መዕበይኡ ዝምንጩ ድማ እዩ። ኣብ ውሽጢ እዚ ዝሓለፈ ርብዒ ዘበን ንመሰረታዊ ሰብኣውን ዲሞክራስያውን መሰላት ዝምልከት፣ ንመንእሰያት ዝምልከት፣ ንወተሃደራቱ ዝምልከት፣ ንዝምድና ምስ ጎረባብትን ዓለምን ዝምልከት፣ ንዳግመ ህንጻ ሃገር ዝምልከት፣ ንንግድን ወፍርን ዝምልከት፣ ንትምህርትን ምርምርን ዝምልከት፣ ንሃገራዊ ኣገልግሎት ዝምልከት፣ ንመንግስቲ ሰራሕተኛታትን ስርዓተ ደሞዝን ዝምልከት እንታይ ኢሉ፣ እንታይ ገይሩ? ድሕሪት ምልስ ኢልካ ምዝካር ኣገዳሲ እዩ። ስለምንታይሲ፣ ጉጅለ ህግደፍ መንግስታዊ መዐቀኒታት ዘየማልእ፣ ጸረ ጸረ ህዝብን ጸረ ዲሞክራስን መንግስቲ ምዃኑ ጥራይ ዘይኮነ፣ ንሓሶትን ምድንጋርን ከም ሓደ ስነ ሓሳባዊ ፖለቲካዊ መርሆ ተኸቲሉ ከም ዝኸይድ እውን ንምርዳእ ስለ ዝሕግዝ፣ ኣብዚ ሒዝናዮ ዘለና ወርሒ ጥቅምቲ 2016 ክልተ ኣብረርቲ ካብ ሓይሊ ኣየሩ ሓንቲ ነፋሪት ሒዞም። ኣብ ከባቢ መቐለ ኣብ ዝርከብ መዕርፎ ነፈርቲ ኣሉላ ኣባ ነጋ ዓሪፎም ፖለቲካዊ ዕቑባ ከም ዝሓተቱ ዘየማትእ ሓቂ እዩ። ጉጅለ ህግደፍ ግን ብማዕከናት ዜንኡን ኣብ ትሕዝትኡን ዘሎ ንህዝቡን ዘይኮነ፣ ንኣህጉራውያን ማዕከናት ዜናን ኣብ ወጻኢ ንዝነብሩ ፖለቲካዊ ሚዛን ዘይብሎም ንዘይመረጽናዮም መራሕቲ ልዕሊ ኣማልኽቲ ንዘምልኹን ናብ ዝደለየ ኣንፈት ዝጥምዝዞም ደገፍቱን ከይተሰከፈ ሓሶት ዝብል መልሲ ሂቡሉ ኣሎ። እዚ መቐጸልታ ናይቲ ኣብ ላዕሊ ዝተገልጸ ብሓፈሻ ኣብ ሶማል ኣብ ዝካየድ ዝነበረ ኲናት ሕድሕድ ክጽብጽቡ ባዕሎም ዝለኣኾም እሞ ተማሪኾም ዛጊት ኣብ ቤት ማእሰርቲ ንዝርከቡ ጋዜጠኛታት ድማ ብፍላይ ኣይናተይን ኣይፈልጦምን እየ ኢሉ ዝኸሓዶምን እዩ። ካብዚ ተበጊሱ ድማ እዩ ሓሶት ከም ስነ ሓሳባዊ ፖለቲካዊ መርሆ ዝሓዘ ሚዛን ኣልቦ መንግስታዊ ጉጅለ ካብ ሕሉፍ ተመክሮኦም ዘይመሃሩ፣ ናትና ዝብልዎ ፖለቲካዊ መንነት ዘይብሎም፣ ንሰባት ዝኸምኦም ዘምልኹ ሕዩራት ሕልና ዘይብሎም። ብሓልዮት ዲሞክራሲያዊ ግንባር ሓድነት ኤርትራ ዝፍኖ ድምጺ ሰላምን ዲሞክራስን ኤርትራ፣ 7 ሕዳር 2016። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እምበኣርከስ ክቡራት። ክቡራትን ክቡራንን ሰማዕትና፣ ንሎሚ ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።